ፌዴራል መንግስት ትግራይ መውረር ስለሚፈልግ ኤርትራ ሰራዊት ኢትዮጵያ ምድር ላይ አለ እያለ ነው። ንስኻ ኸ እንታይ ድዩ መርገጺኻ ስታሊን? ወጺኦም ድዮም ሕጂ ኸ? ቦታና ክንምለስ እውንስ ውድብና ተሃልወልና ኢሉ እዩ ኩሉ ግዜ ዝቕርብ። ተጠሚዎ እቲ ህዝብስ ክርስዓኩም እዩ። ንዓኻትኩም ዋላ ጥንጥን ከብለኩም እዩ። ቸክ ግበር፣ ሕድሕዶም ደቆም ኣበይ ኣለዉ? ቸክ ግበር። 4 ዓመት ሙሉእ ኣብ ቸንዳ፣ ኣብ ቁሪ፣ ኣብ ውሕጅ፣ ኣብ ፀሓይ እኮ እዮም ዝንከራተቱ ኣለዉ። ናይ ግድን እታ ወንበር ኢና ክንሕልዋ ዘለና ገለ ኢልኩም ኣብ ጠጠው ተኢልኩም ማለት እዩ፣ ከም ውሕጅ ጓሓሒፍኩም ክኸድ ይኽእል እዩ። ትግራይ ናይ ኩሉ መላእ ትግራዋይ ዝመስለና ነይሩ እስካብ ሕዚ። ስለዚህ ፌደራል መንግስት አለሁልህ በለው ለትግራይ ህዝብ ለማለት ነው። ንሳ እውን ኣካል ናይቲ ሽግር፣ ናይቲ ጸገምሲ ከም ዝነበረት። ህዝቢ ትግራይን ህዝቢ ኤርትራን ሰላም ብምፍጣር ዝኽፈት ጦርነት ክህሉ ኣይኽእልን። ህዝቢ ትግራይ ተደጋጊምካ ናብ ቁማር ተእትዎ ትርክዞ ክኸውን ይብሉ። ዋላ እቲ ኤግዛምፕል ናይ ቁማር ገይሮሞ ማለት እዩ። ካርታ ጆከር ግዛዕ ዝብሉ። ኣነ ካብ ደብረፅዮን መሊሰ ልጌታቸው ከምልኽ ድየ ልጌታቸው ልድግፍ? ውይ፣ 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 ኣነሲ፣ ዋይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። ዘገምተኛ ምዃኑ እንዳፈለጡ እንታይ ኮይኖም እዮም፣ መራሒ ሰራዊት ገይሮሞ ነይሮም? እሞ ባዕልኻ ኢኻ ሾይምካዮ እምበር ንሕና ኢና ሾይምናዮ። ኣዋንታ ትውርደትካ መይስካ ሒዝካዮ ትመጽእ ኣለኻ፣ እንታ እንታይ እያ ዝገብረካ? ኣነ ይኹን ውፉይ ይኹን ሰልጠውንስ ኣብ ስልጣን ክንመጽእ ኢና። ክምለሱ እዮም። ከም ኣሕዋትና ደጀን ህዝብና ኮይንኩም ኣብ ጎንና ጠጠው ዝበልኩም፣ ንሕና እውን ኣብ ጎንኹም ጠጠው ኢልና ኣብ ዝኾነ ይኹን ቃልሲ ምሳኹም ኣለና። ኣብ ቃል ከይተረኸብክን እዩ እምበር። ትግራዋይነት የለን እንዳበሉ ጸርፎም ዘዋርዶም ዝነበሩ ንሶም እዮም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ሙሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ኣዝዮም ጥዕም ጥዕም ዝበሉ ቪድዮታት ብትሕዝቶኦም፣ ብቁም ነገሮም፣ ብኩሉ ነገሮም ማለት እዩ። ኣዋዲድና ከም ወሓለ ሰበይቲ ብጠስምን ድልኽን ጌራ ዝሰራሓቶ ጸብሒ ምሽ ኣሎ፣ ከምኡ ኣመቅር ኣጥዕም ኣቢልና ኢና ሒዝናዮ ንመጽእ ኩሉ ግዜ ማለት እዩ። እዚ ሽደን ሪኣክትስ ዋን እዩ። ንስኻትኩም ነዚ ቻነል እዚ ሳብስክራይብ እንዳገበርኩም ኣብዚ ዘብጻሕኩሞ ዓማዊል የቐንየልና ብጣዕሚ። ሓደሽቲ ዝኾንኩም ተጸንበሩ፣ ላይክ፣ ኮሜንት፣ ሼር ብምግባር ከኣ ኣባላት ኩኑ። ቢታሙን ተስፋይ ማለት እዩ። ቢታሙን ተስፋይ፣ ሰላም ሽደን ሓውና። እታ መንነትና ተጋሩ ኢና ዝበልዋ ኣቦይ ቀሺ፣ ኣብ ትግራይ ዘሎ መንነቱ ትግራዋይ ተዛራቢ ትግርኛ እዩ። ኣብ ኤርትራዊ ዘሎ ተዛራቢ ትግርኛ ከኣ መንነቱ ኤርትራዊ እዩ ኢልና ኣሎ ማለት እዩ። ቢታሙን ተስፋይ። ትኽክል ኢልካ ኣለኻ ቢታሙን ተስፋይ፣ ግን ሓንቲ ነገር ክነግረካ ማለት እዩ። እግረ መንገድኻ ድሕሪ ዝተወሰነ እዋን እሲ ኤርትራዊ መንነት ዝበሃል መንነት ከም ዝተጣየሸን ከም ዝተሃነጸን ክትፈልጥ ደልየካ እየ ማለት እዩ። እዚ ማለት እንታይ ማለት እዩ? ሓንቲ ዓዲ ሃገር ትበሃል ወይ ከዓ ስቴት ክትበሃል ድሕር ዳ ኮይና መጀመርታ ኣብኣ ዝነብሩ ህዝብታት ወይ ከዓ ካብ ዝተፈላለየ ብሄራትን ኤትኒክ ግሩፕን ዝተውፃፅኡ ህዝብታት ማለት እዩ ክህልዋ ክኽእሉ ኣለዎም። ሓደ ህዝቢ ማለት እዩ። ንዑ ዝመርሕ መንግስቲ ነቲ ህዝብን መንግስትን ሒዙ ዝጸንሕ ብወድዓዊ ሕጋዊ ዓለም ለኻዊ ዝፍለጥ ከዓ ማለት እዩ ቴሪቶሪ ወይ ከዓ ዶብ ክህልዋ ክኽእል ኣለዎ ሓንቲ ዓዲ ክትበሃል ተኾይና። እዚ ከዓ ኤርትራ ኣማሊኣ ማለት እዩ ናይ ባዕላ ዝኾነት ሃገር ምስ መስረተት ንዓኣ ዝመስረቱ ህዝብታት ካብ ዝተፈላለዩ ባክግራውንድታት ዝመፁ ነናይ ባዕሎም ማንነት ዝነበሮም ማለት እዩ፣ መበቆላዊ ማንነት ዘለዎም፣ ሕጂ ከዓ ሃገራዊ ማንነት መስሪቶም ማለት እዩ። እዚ ማለት እንታይ ማለት እዩ? ናሽናል ኣይደንቲቲ ዝበሃል ማለት እዩ። ባንዴራ ኣለካ፣ ብሄራዊ መዝሙር ኣለካ፣ ትዝምር ኢኻ ማለት እዩ። ንዓድኻ ትዋጋእ ኢኻ፣ ዓድኻ ክትጎይ ከለኻ ማለት እዩ። ዓደይ ክትፍለጠለይ ኢልካ ገለ ትጽዕር ኢኻ። እዚኦም ኩሎም ሓዊሱ ማለት እዩ። እዚ እንትበሃል እንተሎ ግን እቲ ዝነበረ ማንነቶም ኣጥፊኦሞ ማለት ኣይኮኑን። ንኣብነት እንድሕር ደኣ ርኢና እቶም ኣብ ዶብ ደጓዕታት ከበሳታት ኤርትራ ዘለዉ ህዝብታት እሲ ብዶብ ኤርትራ ዘለዉ ማለት እዩ ማንነቶም እንታይ ይበሃሉ እንድሕር ደኣ ኢልካ ትግርኛ እንተይኮነስ ተጋሩ እዮም ዝበሃሉ። ክንደይ ግዜ ኢና ክንዛረብ ትግርኛ ይበሃል ኢልካ? ኖ፣ ከምኡ ዝበሃል የለን። ሕጂ እዩ ኣፍተር ኮሎኒያሊዝም ዝመፀ ሹም እዩ ኢልና። እቶም ኣቦና ከዓ እቶም ቀሺ ተረግ ኣቢሎም ተዛሪቦሞ ንሕና ተጋሩ ኢና ንበሃል ኢሎም። እቲ ዝበሃልዎ እኮ እዮም ይፈልጡ እንድዮም። ማለት ንሕና ድሕሪኦም ተወሊድና ሲ ከምኡ ኣይትበሃሉ ነይርኩም ክንብሎም ድዩ? ይፈልጡ እዮም። ንሕና ክነዘንብዖ እንተሌልና ምናልባት ከዓ ትግራዋይ ማንነት ኣለዎ ተተባሂሉ ሓደ ሰብ ከም ፀርፊ ገይሩ ስለ ዝቆፅሮ ገለገለ ኣብ ዝብል ህልወሳ ክንኣቱ ንኽእል ኢና። ነዚ ከዓ ፈሪሕናዮ ክንሃድም ንኽእል እንዲና። እቲ ሓቂ ሓቂ እዩ ከከም ዘላታ። ኣብ ሽደን ሪኣክትስ ከዓ ተረግ እያ። Welcome to Shiden Reacts One. ሓራይ እሞ ማለት እዩ ቅድሚ ኹናት ዓድና ከምዚኣ ነይራ፣ ትግራይስ ከምዚኣ ነይራ፣ ከምዞዚኣ እኒሄ። ድሕሪ ኹናት ናበይ ከም ዘበለት ፍትሐ ነገስት ክነግረና እዩ። ቤተሰብ እሺ። ትግራይ ቅድሚ ኲናት ከምዚ ቆልዓ እዚኣ ነይራ፣ ሞችዋ እዩ ነይሩ። ድሕሪ ኲናት ግን ረእይዋ። እሺ። ከምዚኣ ነይራ ማለት እዩ። ናይ በደል ናይ ሓጢኣት መንቀሊኡ ድንቁርና እዩ። ህዝበይ ሰኣን ፍልጠቱ ጠፍአ ዝብል ኣበሃህላ ማለት እዩ። The people with no vision will perish ራእይ ዘይብሉ ህዝቢ ይጠፍእ። መጽሓፍ ምሳሌ። ትኽክል። ማለት እዚ መጽሓፍ ቅዱሳዊ ቃል እዩ። ብስሩ በቲ መጽሓፍ ቅዱስ ተሪእናዮ ናይ ኣምላኽ ቃል እዩ። በቲ ቃል ዓለም እንተሪእናዮ ትኽክለኛን ፕራግማቲክ ዝኾነ ትሩዝን እዩ። ራእይ ዘይብሉ ህዝቢ ጠፋኢ እዩ። ኣእምርኡ ዝተሰልበ ህዝቢ ምጥፍኡ ኣይተርፎን። እዚ ከዓ መን ኢሉ? መጽሓፍ ኢሉ። እዚ ሓውና ዝብሎ ግን ምስኡ ተወሳኺ ስለ ዝኾነ ንሕና ንምንታይ ኢና ነንባዕልትና ንጣፋእ? ንምንታይ እቲ ሓደ ነቲ ሓደ ታርጌት ገይርዎ ዝነብር? ኣብዚኣ መልሲ ኣለኩም። ነዞም ጸጉሮም በራሕ ወዲ ከዓ ማለት እዩ። በራሓት ከዓ መብዛሕትኡ ግዜ ኣለዎም እኮ እዩ። እንታይ እዩ ዝበሃል ማለት እዩ? ፍልጠት መሊአ ኣብ በራሓት ፍልጠት ኣይሕመን። ንቐጽል። ሓደ ሰብ ህንደየናይ ምንባር ይደሊ ልዕቀን ህንደየናይ ምፍላጥ ይደሊ ብልብል እዩ። ኣይ ክፈልጥ ኣይደሊ ግን ክነብር ይደሊ እየ። ኦኬ፣ ክትፈልጥ ኣይትደሊ? እወ፣ ግን ክትነብር ትደሊ። ስለዚ ብለይ ፍልጠት እቲ ትነብሮ ህይወት እንታይ እዩ ማለት እዩ? ከመይ ገይረ እየ ኣነ እንድሕር ብለይ ፍልጠት ትነብር ኮይነ? ልኡይና በነገራችን ላይ፣ ሃይማኖተኛ ዓዲ ገለገለ ተባሂልና ግን፣ ልሰብ፣ ከም እንስሳ እኳ ለይኮነ ካብ እንስሳ ብልገደደ መገዲ ኣሳቂና ጨፍጪፍና ብዙሕ ዓይነት ነገር ርኢኺ ኢኺ። ትግራዋይ ዝኸፈሎ ዋጋ ኣብ ዝሓለፈ ዓመታት ግን መብዛሕትኦም ኣብኡ ዝነበሩ ሰባት ግን ናየ ልብልዎ ሃይማኖት ናየ ልብልዎ ብሄራዊ ክብሪ እኒአዎም። ንሕና እኮ ከምዚና፣ ንሕና እኮ ከምዚ ልብሉ እዮም። ግን ክሳብ ህንድኡ ሰብ ኣሳቂኻ ናብ ምቕታል ኣተሓሳስባ ከመይ ኢሉ መፂኡ? ሶቅራጥስ እንታይ ይብል? ናብ በደል፣ ንሓጢኣት መንቀሊኡ ድንቁርና እዩ ይብል። ለይምፍላጥ ምንም ዓይነት ወንጀል ንምግባር ጉልበት ይኾነኩ እዩ። እዚ በቃ ውዱእ ዘረባ ማለት እዩ። ጽፉፍ ዘረባ ትምህርቲ እንረኽበሉ። ምፍላጥ ክበሃል ከሎ እንታይ ማለት እዩ? ትምህርቲ ማለት እዚ ቀለም ዝቆጸረን ዘይቆጸረን? ኖ፣ ኖ፣ ከምኡ ኣይኮነን። ምፍላጥ ማለት ብክልተ መንገዲ እዩ ዝርከብ ትምህርቲ። ብዙሓት ሰባት ነዚ ጉዳይ እዚ ይፈልጥዎ እዮም። ፎርማል ኤጁኬሽን ዝበሃል ኣሎ። እዚ ማለት መደበኛ ትምህርቲ ዝበሃል ኣሎ። ኣብ ቤት ትምህርቲ ከይድካ ደፍተር ሒዝካ ተሰኒዕካ ሳብጀክት ተፈልዩ መምህር ተፈልዩ ደሞዝ ተኸፊልዎ ገለገለ ንዕኡ ትመሃሮ ትምህርቲ ማለት እዩ። ካሪክለም ተቐሪጹ ገለገለ ዝበሃል ትምህርቲ ትመሃሮ ነገር እንታይ ይበሃል? ንሱ መደበኛ ወይ ከዓ መደብ ዘለዎ ትምህርቲ ማለት እዩ። ሬጉላር ኤጁኬሽን ወይ ከዓ ፎርማል ኤጁኬሽን። ፎርማል እዩ፣ ልሙድ ኣፀዋውዑ ፎርማል እዩ። ናን ፎርማል ዝኾነ ከዓ ኣሎ ማለት እዩ። መወዳእትኡ ፎርማል ዘይኮነ ካብዚ ወፃእ ብህይወት ትመሃሮ ማለት እዩ። ብልምዲ ትመሃሮ። ንኣብነት ህይወትስ ዘምህረካ ሓደ ሓደ ሰባት ርኢኹሞም እንድሕር ደኣ ኮይንኩም እዚ ቦይሲ እዚ ቃል ከመይ ገይሩ ፈሊጥዎ? እዚ ኣበሃህላ እዚስ ከመይ ገይሮም ፈሊጦሞ ትብሉ ማለት እዩ። ንሳቶም እዚ እንተይተማሃረ ምሁር እዩ ንብል። ኖ፣ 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 ተማሂሩ እዩ። ህይወት ኣምሂርዎ ማለት እዩ። ህይወት እንታይ እንታይ ድዩ ዘምህረካ? ትምህርቲ ማለት ብመሰረቱ መማረፂ ሓሳባት ከተምፅእ፣ መማረፂ ሓሳብ ኦልተርኔቲቭ ሓሳብ ክህልወካ ይገብር። እቲ ሓደ ቀዳማይ ነገሩ ማለት እዩ። ካልኣይ ከዓ ሳውንድ ዝኾነ ዲሲሽን ሜክ ክትገብር ማለት፣ እዚ ማለት ውሳነ ከተመሓላልፍ እንተለኻሲ ቆራፅ ውሳነ ጥራሕ ዘይኮነስ ቆራፅን ውፅኢታውን ኢፌክቲቭ ውፅኢታዊ ዝኾነ ውሳነ ንክትውስን ካብ ዝገብሩ ነገራት ሓደ እንታይ እዩ? ትምህርቲ ማለት እዩ። ስለዚ ኣብዚ ጉዳይ እዚ ክንርኢ ተኾይና ወለድና ዝሃቡና ትምህርታት ከምዚ ሓውና ዝበለና ክንቅበሎ ክንክእል ኣለና። እቲ ባህሊ እውን ኣካል ናይቲ ትምህርቲ ጌርና ክንወስዶ ክንክእል ኣለና። ምኽንያቱ እቲ ባህሊ ንሱ ንዓቶም ኣናቢርዎም እዩ። ንዓድና ኣንቢርዋ እዩ። ንዓና እውን ከንብረና ከም ዝኽእል ክንኣምን ክንክእል ኣለና ማለት እየ። ኣዶ ትግራይ ስምዕዋ። ዋ፣ ደቅኹም ድዮም ዘየለዉ ኮይኖም፣ ኣሕዋትኩም ድዮም ዘየለዉ ኮይኖም ኣብቶም ተፋናቐልቲ? 4 ዓመት ሙሉእ ኣብ ቸንዳ፣ ኣብ ቁሪ፣ ኣብ ውሕጅ፣ ኣብ ፀሓይ እኮ እዮም ዝንከራተቱ ኣለዉ። ዜጋታትና ኣይኮኑን፣ ተጋሩ ኣይኮኑን። መሬትና ብፀላኢ ፍርቂ መሬትና ተታሒዙ፣ ኣብ ልዕሊ እንደገና እታ ዘላ ኣብ ኢድና ዘላ መሬት እውን ብቁሸትን ብወረዳን ብጣብያን እናተኸፋፈለት፣ ብዞባ እናተኸፋፈለት ክትነብር እንታይ ጌርና? እንታይ ኣቢስና? ንሕና እኮ ናይ ማትና ኣይደለናን። መሬትና እታ ዝነበረት መሬትና ይመለሰልና ኢና ኢልና። ካሊእ ኣይገበርና። ካሊእ ዝግበአና እማ ነይሩ። ግን ደሓን ኣብ ኢድና ዝነበረ መሬት ይመለስ ኢና ንዝብለና። ላዕላዊት ግዝኣትና ኣብ ኢድና ይእቶ ኢና ኢልና። ነዚ ምትግባር እንታይ ኮይኑ ኣብይኩም? እንታይ ክትገብሩ እማ ከፊልኩም ስልጣን ሒዝኩም? ናይ ውድብና ሃለዋት ዝምልከት ዘሕስበካ ምዃኑ ኣልዒልካ ኣለኻ። ብጣዕሚ ዝገርም እዩ። ኣብ ኩሎም መድረኻት፣ ኣብ ኩሎም መድረኻት ዝተመዛበለ ህዝብና በይኑ ይኹን ምስ ኣብ ከከባቢኡ ዘሎ ህዝቢ ክነማይጥ ከለና ከም ውድብ ብዛዕባ ሽግሩ፣ ብዛዕባ መከርኡ፣ ብዛዕባ ዝነብሮ ዘሎ ሕሱም ናብራ ይዛረብ እዩ። ግን ንቕድም ውድበይ ተሃልወለይ እዩ ዝብል። እታ ናብ ቦታና ክንምለስ እውንስ ውድብና ተሃልወልና ኢሉ እዩ ኩሉ ግዜ ዝቕርብ። እዚ ኣብ መንጎ እቲ ህዝብን ኣብ መንጎ እቲ ህዝብናን ኣብ መንጎ ህዝብናን ኣብ መንጎ ውድብናን ዘለዎ ምትእስሳር እዩ ዘርኢ። ከምቲ ዝገለጽካዮ ብዛዕባ ናይ ውድብና ካብዚ እዋን እዚ ሰሪዝናኩም ኢና ገለመለ ኢሎም ናይ ባዕሎም ቀደሙ እውን ብኦም ኣይተመዝገብናን ሰሪዝናዮ ዝበልዎ እውን ንዓና ይምልከተናን ኢና ኢልና። ውድብና 50 ዓመት ዝገበረ ውድብ ኣብ ነፍሲ ወከፍ ህዝቢ ትግራይ ልቢ ዘሎ ውድብ እዩ እምበር ብቕንጣብ ወረቐት ዝድምሰስ፣ ዝስረዝ ወይ ካሊእ ዝኸውን ኣይኮነን። ጥቕልል ኣቢለ ግን እታ ቅድሚኣ ዝነበረት ሕቶን እታ ሕጂ ዘላ መልስን ንኣብነት ተንርእየን፣ እቲ ህዝብና እንዳጠመዮ ዋላ እንዳሃለወ፣ ዋላ እንዳተሳቀየ እንዳሃለወ፣ ሓሳሮ መከርኡ እንዳረኸበ እንዳሃለወ ውድብና ጥራሕ ትሃልወልና፣ ንቐደም ውድብና ትሃልወልና እሞ ደሓር ክነርክበሉ ኢና ኢሉ እዩ ዝበሃል። እዚኣ ማለት ትብለና ዘላ ንሳ እውን ከምኡ እያ ትብለና ዘላ ማለት እዩ። ኣነ ብወገነይ እቲ ትብሎ ዘላ ነገር ከም ዘለዎ ኮይኑ ደሓን ይበል እሞ እቲ ህዝቢ ኢሉ ኢልና ንእመን። ግን ጠምይዎ ሰብሲ ኣሽምባያ ዶ ውድቡ ኣምላኹ እውን ይርስዕ እዩ እንተጠምይዎ። ክርስዓኩም እዩ ክሳብ ክንደየናይ መዓልቲ ከምኡ ከይብለኩም። ከይጠምየኒ ከይዓርቕ ምእንታን ንዓኻ ከይርስዓካ ዝበሃል ጸሎት እኮ ካብ ምንታይ ድዩ መጺኡ? ካብዚ እኮ እዩ ተበጊሱ። ተጠምይዎ እቲ ህዝብስ ክርስዓኩም እዩ። ንዓኻትኩም ዋላ ጥንጥን ከብለኩም እዩ። ዋላ ንባዕሉ እያ ክርስዕ እዩ። ከመይ ኢሉ ንዑ እንተይዘከረ ንዓኹም ክዝክረኩም። ስለዚ ከይጠምዮ ከይዓርቕ ዝገብሮ ገዝኡ እዩ። መነባብርኡ ዝመርሓሉ ገዝኡን ማሙቑን ስድራ ዝመርሐላ ዝነበረ ገዛ ኣላቶ መልሱና እንትብለኩም እንተሎ ኣብኡ ኢኹም ክትጽመዱ ዘለኩም። እምበር ኣብታ ወንበርኩም ጥራሕ ማለት እዩ ንስኻትኩም ክትህልውልና ኣለኩም ስለ ዝበለና እቲ ህዝቢ ናይ ግድን ነታ ወንበር ኢና ክንሕልዋ ዘለና ገለ ኢልኩም ኣብኡ ጠጠው ተኢልኩም ማለት እዩ ከም ውሕጅ ጓሓሒፍኩም ክኸድ ይኽእል እዩ። ኣይትፈልጥዎን ኢኹም ንብለኩም ኣለና። ዋእ ኣንታ መኺርካ ዘይሰምዕ እውን እኮ ከቢድ እዩ። ንሶም ብጠቕላላ ብሓበራዊ ንደልየኩም ኢና። ብሓበራዊስ ንደልየኩም ኢና ሰለስቴኹም፣ ውድብ ህወሓት፣ ግዝያዊ መንግስቲ፣ ሰራዊት ትግራይ ብሓባር ከፍ ኢልኩም ክተዛትዩና ንደሊ ኢና። ብሓባር ነንበይንኹም ተገንፂልኩም እውን ኣይኮንና ንደሊ ዘለና ኣብዚ ሕዚ ሰዓት። ምኽንያቱ ኣንሕና ትግራይ ናይ በይና ናይ ምዕራብ ትግራይ ጥራሕ ዘይኮነ፣ ናይ ወላዲት ተወላዲ ምዕራብ ጥራሕ ዘይኮነ፣ ትግራይ ናይ ኩሉ መላእ ትግራዋይ ዝመስለና ነይሩ እስካብ ሕዚ። ብቁርስርስ ብሽርፍርፍ ናብ ዘይኮነ ህዝቢ ናብ ሓደጋ ይወድቕ ኣሎ። መዓልቲ መዓልቲ ሬሳ ይወፅእ ኣሎ። ህዝብና ይፀንት ኣሎ። ህወሓት ጽሕፈት ቤት ሓላፊ ወይዘሮ ፈትለወርቅ ገብረእግዚኣብሔር ፌዴራል መንግስት መውረር ስለሚፈልግ፣ ትግራይ መውረር ስለሚፈልግ ኤርትራ ሰራዊት ኢትዮጵያ ምድር ላይ አለ እያለ ነው። ከዚህ በፊት ግን በአፍሪካ ህብረት አደራዳሪዎች ፊት ኤርትራ ሰራዊት የአማራ ኃይሎች ጠቅላላ አስወጡልን ብለን ስንናገር ኤርትራ በአልጀርስ ስምምነት የያዘው መሬት ላይ ነው ያለው ብሎ አፍሪካ ህብረት ላይ ክዶናል። አሁን ግን መውረር ስለሚፈልግ ትግራይ ላይ አለ እያለ ያው እንደምትሰሙት እየተናገረ ነው ብላናለች ታጋይ ፈትለወርቅ። ማለተይ ንሳ ከምኡ እያ ትብል። እንታይ እያ ትብል ዘላ ማለት በታ ትርጉም፣ ነታ ትርጉም ተርጉመልና ዝበልኩም ነው መብዛሕትኹም ኣሕዋተይ ማለት እዩ ዝብላ ዘሎ። ቅድሚ ሕጂ ሰራዊት ሻዕብያ ወሪርና ኣይኣተወናን ኢሎም ነይሮም። እዚ ማለት ከዓ እንታይ ማለት እዩ? ምእንታን ኣውፅዎ ከይበሃሉ ዝኸሓድዎ ነገር እዩ። ሕጂ ግን ኣሚኖምሉ እዮም ዝነብሩ እዩ ዝብለና ማለት እዩ። ኣሚኖምሉ ምእንታን ክወሩና ከዓ ኣሎ እዩ ኢሎም ኣሚኖም ይብል። ስታሊን ከምኡ እዩ ዝብል፣ ንሳ እውን ከምኡ እያ ኢላ እዩ ዝብል ማለት እዩ። ንስኻ ኸ እንታይ ድዩ መርገፂኻ ስታሊን? ወፂኦም ድዮም ሕጂ ኸ? ኣየድልን ድዩ ዋላ ሕጂ እውን ማለት እዩ እቲ ምውፅኦም? እንድሕር ከምኡ ኮይኑ ኣብቲ ተፈናቐልቲ ምምላስ ዝበሃል ኣብቲ ሰላማዊ ሰልፊ ክወፁ ከለዉ ህዝቢ ኢሮብ ናብ ቦትኡ ይመለስ፣ ህዝቢ ዛላምበሳ ናብ ቦትኡ ይመለስ፣ ህዝቢ ምዕራብ ናብ ቦትኡ ይመለስ ክበሃል እንተሎ መን መን እዮም ሒዞሞ ዘለዉ እቲ ቦታታት እዚ? መን መን እዮም ሒዞሞ? ንገሩና እባ እሞ። ወይ ንሕና ተጋጊና እንተኮይንና ማለት እዩ። ተዘይኮይኑ እቶም ምሳና ዘለዉ፣ እቶም ምሳና ስምምዕ ዝፈጥሩ ዘለዉ ኣካላት ደሓን ሽግር የብሎምን። ዋላ ሒዞም እንተኮይኖም ከምኡ ኢልኩም ኣይትዛረቡ። ኣብቲ ሰላማዊ ሰልፊ ግን ከምኡ ይብሉ ነይሮም። ትማሊ ዘቕረብኩልኩም ቪድዮ ኣለዉ። ህዝቢ ተቆጢዑ ኢለ ዝሰራሕክዎ ኣብኡ ግን መልሱና እንትብሉ ዘለዉ ንኩሉ እዮም ዝብሉ ዘለዉ። ንስኻ ንባዕልኻ ክሊር ኣይኮንካን እኮ ስታሊን። የለውን ኢኻ ትብለና ዘለኻ። ትብለላ ማለት እኮ ብካሊእ ኣበሃህላ የለውን ኢኻ ትብል ዘለኻ። እንታይ ኢኻ ንስኻ ማለት እዩ? ኣብ ክልተ ረጊፅካ ዘለኻ መንጭዋ ክልተ ዓንዴል። ዋላ ሓንቲ ኣፈላላይ የብሉን። እቲ ትዛረቦ ዘለኻ ዘረባሲ ኣለዉ እዮም ሕጂ እውን ክወፁ እዩ ዘለዎም። ወፂኦም ከዓ እቲ ህዝብና ክኣትዎ ኣለዎ፣ ናብ መረበቱ ክምለስ ኣለዎ። ብምዕራብ ትግራይ እውን ተመሳሳሊ ከምኡ ማለት እዩ። እዚ እኮ ንፁር እዩ። ንፁር ዘረባ ኢና ንዛረብ ዘለና። ካሊእ ዝተፈለየ ነገር የለን። ቀፀልና። ትግራዋይ ከይረግፆ ብፌደራል ዝተኸልከለ ፍሉይ ቦታ ኣሎ ይብለና ኣሎ። እስኪ ንስምዓዮ። ኣየናይ ቦታ እዩ? ዞባ ምዕራብ ማለት እዩ። ዝተወሰነ part of Ethiopia, part of ትግራይ ትግራዋይ ከይኸይድ ተኸልኪሉ ብቕሉዕ ፌደራል መንግስቲ። ካብዚኣ ንሑመራ ክትከድ ትኽእል? ኣይትኽእልን። ትግራዋይቲ ኢኺ ግን ደሓን ዋላ ከም ትግራዋይቲ ግደፍዮ። ከም ሓንቲ ኢትዮጵያዊቲ ካብዚ ምናልባት ባህር ዳር ክትከዲ ትኽእል ኢኺ። ሑመራ ግን ኣይትኸድን። ከም ሓደ ኢትዮጵያዊት ኣይፍቀደልክን። ኣነ ደም ውርደት ንትግራዋይ፣ ውርደት ንትግራዋይ፣ በቃ እዚኣ እያ ዓባይ ውርደት። ንህዝቢ ትግራይን ህዝቢ ኤርትራን ሰላም ብምፍጣር ዝኽፈት ጦርነት ክህሉ ኣይኽእልን። ምኽንያታዊ ጦርነት የለን። ጦርነት ክገብር ዝደሊ ኣካል ግን፣ ናብ ኲናት ክኣቱ ዝደሊ ኣካል ግን፣ ናይ ህዝቢ ኤርትራን ናይ ህዝቢ ትግራይን ሰላም ዝፈጥሩ ምንቅስቃሳት ዝገብሩ ኣካላት ምኽንያት ክኾኑ የብሎም። ፅቡቕ እዩ፣ ትኽክል እዩ ማለት እዩ። ከይንኣትዎ ዝተኸልከለ ቦታ እዩ እዩ ዝብለና ዘሎ፣ ሓቂ እዩ። 3 ዓመትን 4 ዓመትን ማንም ሰብ ዘይከዶ ቦታ ናትና መሬት ኮይኑ ማለት እዩ። ዘይከድናዮ ቦታ ንሱ እዩ። ክንኣትዎ ከዓ ኩሉ ዝከኣለና ነገር ክንገብር ኣለና እዩ። ኣፈላላይ የብሉን፣ ኩሉ ዝከኣለና ማለት እዩ። ኩሉ ዝከኣለና ክንገብር ኣለና። እቶም ህዝብታትና ክምለሱ ኣለዎም። ንሕና ንባዕልትና እውን ዓድና ስለ ዝኾነ ማለት እዩ፣ ሙሉእ መሬት ክሳብ ዝምለሰልና ናይ ግድን ቃልስና ጠጠው ኣይክብልን እዩ። እሺ፣ ወይዘሮ ኬርያ ኢብራሂም እውን ማለት እዩ ገዲፈንኣ መፅአን ኣለዋ መስለኒ፣ ናብዚአን መፅአን ዝዛረባ ዘለዋ። ብካሊእ ኣበሃላ ኣብ ካሊእ ቦታ እየን ዘለዋ ማለት ናይ ማእኸላይ ዓዲ መፅአንስ ይዛረባ እየን ዘለዋ፣ ንሰምዐን ኣለና። እስኪ ንስማዓዮ ተዘረበአን። ህወሓት እኛ ከሌለንባት ትፍረስ ተባለ፣ ፈረሰች። ትግራይም እኛ ከሌለንባት ትከፋፈል ተባለ፣ እየተከፋፈለ ነው በየዞኑ በየአካባቢው። ወይ ስብሃት እኮ ኢሳያስ ብጻይ ሲል፣ ብጻይ ማለት ጓዴ ማለት ነው። እሱ ራሱ እኮ ትርጉም አለው። እኔ ብጻይ ሲል በቃ ደነገጥኩኝ። ያ የምላስ ወለምታ አይደለም፣ ይሄ ምላስ ወለምታ ምልክት ነው እያሳየ ያለው ማለት ነው። ከዛ ጊዜ ጀምሮ እየተጀማመረ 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 ሄደ። አሁን ደግሞ ከፍ አለ ማለት ነው። ሻዕቢያና አሁን እየጀማመሩት ያሉ ነገር እሱን ከተቃወምክ አሁን ደግሞ ባንዳ ነህ። ጠቅላላ ህዝቡ ባንዳ በባንዳ ሆነ። አሁን እየሄድበት ያለው የትግራይ ህዝብ የሚያጠፋ ነው። የመንግስትን ንብረት ጠቅላላ ወድሞ ወደ ኋላ 40ና 50 ዓመት ህዝብህን እንዲመለስ አድርገህ እንደገና ተመልሰህ ወደ ጦርነት። ከጦርነት ምን ይገኛል? ለሰላም ብዬ ነው የመጣሁት። በቃ የትግራይ ህዝብ ይበቃዋል። ስለዚህ በዛ በኩልም አለሁ የሚለው የለም። ስለዚህ ፌዴራል መንግስት አለሁልህ በለው ለትግራይ ህዝብ ለማለት ነው። እሺ፣ ስለዚ በቲ እውን ኣለኹ ዝብሎ የለን፣ ኣብዚ እውን ከዓ ማለት እዩ ኣነ ንሰላም ኢለ እየ መፅአ ዘለኹ። እቲ ህዝቢ ከዓ ኣብ ስቃይ እዩ ዝነብር ዘሎ። እንድሕር ኣብ ዓዲ ትግራይ ኬድካ ማለት እዩ ሕጂ ኩሉ ነቲ ዘሎ መንግስቲ ነቲ ዝግበር ዘሎ ፅምዶ ንባዕሉ ዝቃወም ኣካል ብምሉኡ ከም ባንዳ ተባሂሉ ካሓዳይ ማለት እዩ እዩ ዝፅዋዕ ዝብል እዩ። ባንዳ ዝብል ቃል ፍሉጥ እዩ በቃ ንኩሉ ማለት እዩ። ማለት ክሒድዋ ድነት ዓደይ ካሓዳን ኣይትፈልጦን ኢኻ። እንድሕር ደኣ ተቃዋሚ ሓሳብ ንእሽተይ ሓሳቡ ፍልይ ዝበለ ሰብ ኮይኑ ስለ ዝብልዎ ስለ ንሰምዖ ማለት እዩ። ኣፈላላይ የብሉን። ሰማዕናዮ እዩ ገለ ማለት እዩ። ሓሲና ኣይንዛረብን፣ ሰማዕናዮ ግን ንሪኦ ኣለና ኢና ንኩሉ ዝተለጠፈ ሹም ታርጋ ስለ ዝኾነ ማለት እዩ። እቲ ንሳ ትብሎ ዘላ ብካሊእ ኣበሃህላ ግን ኣነ ሓደ ሓደ ግዜ ከምዚ ኣብ ኣመራርሓ ንሳ እውን ባዕላ ስለ ዝነበረትሉ ባዕለን ስለ ዝነበራሉ ማለት እዩ። ይቅርታ ንሳ እንተበልኮ ሽግር የብሉን ማለት እዩ። ብዕድመ እንተኮይኑ ብዙሕ ዝረሓቐ ስለ ዘይኮነት በቲ ዝነበራ ፖዚሽን ኢና ንሰ እንዳበልና ንፅውዕ ማለት እዩ። ግን እቲ ትብሎ ዘላ ሲ ንሳ እውን ኣካል ናይቲ ሽግር ናይቲ ፀገም ሲ ከም ዝነበረት ኣብቲ ፍታሕ ድማ ምንም ለውጢ ከም ዘይገበረት ንሳ እውን ክትኣምነሉ እዩ ዝግባእ ማለት እዩ። እቶም ዝኣመኑ እኮ ንሕና ንገድፎም ኢና፣ እቶም ዝኣመኑ ንገድፎም ኢና። ግን ንሳ ግን ኣካል ናይቲ ለውጢ እውን ከም ዘይኮነት ከም ዘይነበረት ክትኣምነሉ ኣለዋ። ምክንያቱ ኣብቲ ሽግርስ ኢድ ኣበርክቶ ኣለዎ ክትብል ኣለዋ ማለት እዩ። መራሒት እንድያ ነይራ፣ ናይ ቤት ምክሪ ፌደሬሽን እውን እኳ ነይራ ጠቕሊላ ማለት እዩ። ቸክ ግበር፣ ሕድሕዶም ደቆም ኣበይ ኣለዉ ቸክ ግበር። ናይ እገለ ቪዛ ስርሐለይ ዘይብለኒ ሰብ የለን። ናይ ደቀይ ስርሐለይ ዘይብለኒ። ግን ደቂ ማርያም ክልዕ መስዋእትነት ክዳርግ ናይ ባዕሉ ገበን ክሓብእ ህርድግ ይብል። ህዝቢ ትግራይ ህልውና ዘረጋገፅ ፕላን ተልዩኩም ንገሩኒ። ኣብ ሓላፍነት ወስድ የለን። ፕላን እውን የብሎምን፣ ሓሶት እዮም ዝፍክሩ ኣብቲ ሊደርሽፕ፣ ብፍላይ ፖለቲካል ሊደርሽፕ። ስለዚ ኣነ ነዚ ትግራይ ተደጋጊምካ ናብ ቁማር ተእትዎ ትርክዞ ክኸውን ይብሉ። ናይ ሃያሉ ቁሩብ ከመሓይሻ እሞ ሽዱሽተ ጆከር ዝበሃል የለን። መጨረሻ ተወዲኡ በቃ። እታ ገዛኻ ትሒዝካ፣ ኩሉ ነገርካ ትሒዝካስ፣ ዋላ ሰበይትኻ ትሒዝካስ፣ ኣይ ናይ መጨረሻ ረክዘለይ እሞ ዕድለይ ክሙክር። እንታይ ክትገብር? ናይ መጨረሻ ረክዘለይ እሞ ዕድለይ ክሙክር ኢሉ። በቃ ዋላ እቲ ኤግዛምፕል ይጠፊእዎም። ለቅሶም ጠፍቶ በሃል እዩ። ዋላ እቲ ኤግዛምፕል ናይ ቁማር ገይሮሞ ማለት እዩ። ካርታ ጆከር ግዛዕ ዝብሉ ትርጉማት ገለ መፂኦም ማለት እዩ። ጆከር ጆከር። በቃ ዓዲ ክተብል ከላ ማለት እዩ ብከምዚ ዓይነት ሰንስ ዘለዎም ሰባት ማለት እዩ። ኣረክዛ ኣትሕዛ ገለገለ ኣብ ዝብሉ ገና ንኣሽቱለይ ዝኾኑ ቃላት ማለት እዩ ኢና ነውግዕ ዘለና። ሕጂ እውን ኖ ከምኡ ኣይኮነን። መሪሕነት ጥንቃቐ ይሓትት እዩ። ኣፍ ንባዕሉ ዝወፅእ ቃላት ንባዕሉ ማለት እዩ መስመር ይሓትት እዩ ማለት ጥንቃቐ ይሓትት እዩ። ዝወፅእ ቃል ንባዕሉ እንዱብነቱን ባህሉ ሓልዩ ብትክክለኛ ሰዓቱን ኣብ ትክክለኛ ቦትኡን ዝተዘርበ ምዃኑ ባዕሉ ይሓትት እዩ። ምክንያቱ ኣፍ መራሕ ማለት ኣፍ ህዝቢ ዳርጋ ስለ ዝኾነ ኣፍ መራሕ እንትዕንቀፍ ተሎ ኩሉ እዩ ተጋግዩ ዝብሎ ማለት እዩ። ኣፈይ ናተይ ተዓንቂፉ ንኣብነት 10,000 ሰባት ኣለዉ ጌጋ ኣመሓላሊፈ ኣለኹ ማለት እዩ። ኣፍ ናይ ውልቀ ኣብ ገዛይ ክዛረብ ተለኹ ተተዓንቂፉ ግን ናይ በይነይ ናይ ውልቀ እዩ። ስለዚ ጥንቃቐ ክገብር ዝኽእል ሓደ ሰብ እውን ኣብዚ እቲ ባህሉ፣ እቲ ክብረታቱ፣ እቲ ዕቤቱ፣ እቲ ዕድሚኡ ዝምጥኑ ዓይነት ምሳሌታት እውን ክምስል በቶም ብኡ እንተዝኸይድ ዝሓሸ ማለት ካርታ ወዲ ካርታ ኢልካ መሲልካስ ተምፆ ዘረባ ስለ ዘየለ ማለት እዩ። ኣነ ከም ንእግረ መንገደይ ነቲ ህዝቢ ኣረኪዙ ኣትሒዙ ገለ ኣብ ዝብል ቃል ንባዕሉ ክትወድቕ የብልካን። ብጣዕሚ መሕፈሪ በቲ ሓደ ወገን ሓደ ሓደ ግዜ ማለት እዩ። እቶም መራሕቲ ዝዛረብዎ ዘለዉ በቃ ጠቕላላ ክሰምዖ ከለኹ ጋርቤጅ እዩ። ጋርቤጅ ኢን ጋርቤጅ ኣውት ጊጎ ዝበሃል ኣሎ ኮምፒውተር ሳይንስ ትምህርቲ። ጊጎ ማለት እዛ ኮምፒውተር በቃ እንታይ ምክብለኩም እየ ሕማቕ ኢንፑት እንተሂብካያስ ሕማቕ ኣውትፑት እያ ትህበካ ማለት እዩ። ዘይተፃረየ ኢሜጅ ኣእቲኻ ስኢለ ስማርት ዝኾነ ኢሜጅ ክረክብ እየ ገለ ዝብል እንድሕር ደኣ ፎቶ ፕሮሰሲንግ መካኒዝም ትጥቀም ኣሊኻ ዘይኮነ ኣልጎሪዝም እዩ ማለት እዩ። ጋርቤጅ ኢን ጋርቤጅ ኣውት ዝበሃል እዚ እዩ። ንሕና ንሰምዖ ጋርቤጅ፣ ዝነግሩና ጋርቤጅ፣ ዝውጋዕ ዘሎ ጋርቤጅ። ውፅኢቱ ኸ ኤክስፔክት ዝግበር ዘሎ ውፅኢቱ ኢፌክቲቭ ዝኾነ ፅቡቕ ዝኾነ ውፅኢት ኤክስፔክት ንገብር ማለት እዩ። ካብ ምን ዘይከውን ስሕተታት እውን ኣብ ባዕልትና እውን ኣለዉ እዮም ማለት እዩ። ስለዚ ንቐፅል። ጓል ራያ በቃ ቶታሊ ብስሩ ሕጂ እውን ኣብ ካሊእ ህልወሳ እንዲኣትያ ዘላ፣ እስኪ ንስማዕ እያ። ካብኡ ዝሓለፈ ግን ጌታቸው ሲ እዚ ክገብር ጌታቸው ከይትብል እያ። ዋ ኣነ ካብ ደብረፅዮን መሊሰ ጌታቸው ከምልኽ ድየ ጌታቸው ልድግፍ? ምምላኽ ንምምላኽ እማ እንታይ ችግር እኒአዎ? ደብረፅዮን እንደ የምልኽ ሓደ ኣፊቱ ካብ መጀመርያ እስካዕ ሕዚ ሲ ኣብ ዋጋ ተደርቢና ኣለና ሲ ብና ግዜያዊ ምምሕዳር ወይ ና ግዜያዊ መንግስቲ ድኽመታት ናባዕሉ ልኸዶ ኣካይዳ ድኽመታት ነይርዎ እዩ። ውይ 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 ውይ፣ ኣነሲ ዋይ ኣነስ በቲ ሓሚመ ነበርኩ ከይከይድ ነበርኩ። ውይ ውይ ዓለም ፃዕሪ። ወደን ጥሩ ንእሽተለን ናይ ሕልና ማለት ዘገምተኛ ምዃኑ ብተፈጥሮ ሕዚ እየ ኣነ ፈሊጠ። ብተፈጥሮስ ዘገምተኛ እዩ ኢሎም። ኣነ ሕጂ እየ ዝፈልጥ ዘለኹ፣ ኣይፈለጥኩን ፀኒሐ። ዘገምተኛ ምዃኑ እንዳፈለጡ እንታይ ኮይኖም እዮም መራሒ ሰራዊት ገይሮሞ ነይሮም፣ ገይሮሞ ፀኒሖም? ግን ብጣዕሚ ዘጠያይቕ እዩ። እወ ማለት ንምንታይ እዩ ኣእምርኡ ተበላሸወ ተሎሲ ንምንታይ እዮም መራሒ ገይሮሞ ፀኒሖም ዝብል ሕቶ እዩ መፂዎ ዘሎ ማለት እዩ። ኣብ ኣእምርኡ እዩ ዝመላለስ ዘሎ። ንምንታይ ድዮም መራሒ ሚድያ ገይሮም ዘለዎ ማለት እዩ። ብኣውሮ ግን እንታይ እዩ ተረዲእኒ መሲልኩም? ከም መጠቀሚ ክትጥቀም ከለኻ ንሓደ ኣካል ክትጥቀመሉ ተደሊኻ ዝኽብሩ ዝዕንቁይ እዚ ብሉፅ እዚ ብሱል እዚ ጩልጩል እዚ ንስኻ ንስኻ መን ይብሉኻ ኮርዒዳ ዶ ደርፍታት ገለ ብምሉእ ገጥሚ እዩ ገለ ይወፀልካ ማለት እዩ። እቲ ህዝብና ከዓ ከምኡ እዩ ኮይኑ ተሪፉ። ኣብቲ ደርፊ ዋላ እቲ ደርፊ እውን ብውልቀ ሰብ እውን ይወፅ እዩ። ኮርዒዳ ወዲ ረዳ ይበሃል እኮ ነይሩ እዩ ሕጂ ትማሊ ማለት እዩ። ሃመነኻ ወዲ ረዳ ኮርዒዳ እኮ ተባሂሉ ነይሩ እዩ ማለት እዩ። ካብኡ ኸ ድሓር ሙላድክ ዘይቐርብ እንተኮይኑ ደብሪፅ ኢልክ ውለድ እውን ተባሂሉ ነይሩ ማለት እዩ። ንሓደ ሰብ እውን ሓደ ሓደ ደርፊ መፂሉ ነይሩ እዩ። በቲ ናይ ቀደም እውን ንኣሉላ ይድረፈሉ ነይሩ፣ ንካልኦት ከምኡ ነገስታት እንኮ ይድረፈሎም ነይሩ እዩ። ፀገም የብሉን። ድሓን ግን ኣብ ዘመነ ዲሞክራሲ ንሓደ ሰብ ይድረፈሉ ድዩ ኣይድረፍን ፅቡቕ እንድዩ። ዋላ እንተተደረፈሉ ኣነ ፀሊአሎም ኣይኮንኩን፣ ዝገበርዎ ጅግንነት ስለ ዝኾነ። መወዳእትኡ እንታይ ይኸውን? ከምዚኦም ዝኣመሰሉ ካብቲ ኣገልግሎት ውፅእ ክትብል ከለኻ ወይ ዝኾነ ኣንፃር ሓሳብ ሒዝካ ተመፂኻ ሕሙም ርእሲ እዩ ተባሂሉ ረእዩ። ሕሙም ርእሲ እሞ ባዕልኻ ሸምካዮ እምበር ንሕና ኢና ሸምናዮ። ኣዋንታ ትውርደትካ መይስካ ሒዝካ ትመፅእ ኣለኻ። እንታ እንታይ እየ ዝገብረካ ኣነ? ሃይለ ደደቢት ግደፍ እባ። ንስኻ ትድግፎም ውዳቤታት እኮ እዮም ንሕሙም ርእሲ ሲ ካብ ቁልዕነቱ ሄድ ኢንጁርድ፣ ሄድ ኢንጅር ማለትስ ሄድ ኢንጁርድ ማለት እዩ ድዮም ዝብሉና? እዚኣ እኳ ኣስሒቓትኒ ኣላ እንድያ፣ ግን መሊሰ ክደግማ እየ ሎማዓንቲ ማለት እዩ። በቃ ብጣዕሚ እያ ደስ ኢላትኒ እዛ ቃል። ሄድ ኢንጁርድ ማለት ብትግርኛ ሄድ ኢንጅር። ሄድ ኢንጅር። ኣይ፣ ሄድ ኢንጅር። ሰሓራይ ግርም ኣይኮነን እዩ፣ ግን ካብ ብተፈጥሮስ ከምኡ እዩ ነይርዎ። እሞ መን ሽሞ ኢልካ ድዩ? ካብ ብተፈጥሮ ንሕና ኣነ ደይ ሾይመዮ። ኣነ ሽደን እኳ ኣይነበርኩን ሽዑ ዘይተወለድኩ። እንታይ ትብለኒ ኣለኻ? ትኽስና። ከሳሲ ባዕልኻ፣ ፈራዳይ ባዕልኻ፣ ወጠጦ ባዕልኻ፣ ተፈራዳይ ባዕልኻ፣ ኩሉ ሒዝካያ ትመጽእ ንዓይ። ወጠጦ ያን ወጠጦ እንትፋረዱ ኣይንተሓረዱ እዩ፣ ንስኹም እዮም ኣይንተሓረዱ ትብሉ ዘለኹም። ንሕና ኣይኮንናን። ባዕልኹም ሸምኩሞም እንታይ ትብሉና? እንታይ ግበር ትብሉ? እቲ ጌጋኹም እኳ ከይትንስህሉስ ማለት እዩ፣ እንታይ ይበሃል? ዳባ ገሪማ መባእ ከም ዝበልዐ ቀሺ ባዕልኹም ተላፋለፉ ኣለኹም። ንሰምዓኩም ኣለና፣ ንሕና ከዓ ምንም ኣይንገብርን። ግርም እዩ። ናይ ኢንተርኔት ተጋደልቲ እስኪ ንስማዓዮም። እዚኦም ሲ ናብ ስልጣን ይመፁ ዶ? ክንመፅእ ኢና። ኣነ ይኹን ውፉ ይኹን ሰልጠውንስ ኣብ ስልጣን ክንመፅእ ኢና። እዚኣ ክትፈልጡ ኣለኩም። ክንቃለስ ከለና ሲ ሎሚ ሲ ይብለኩም ኣለኹ፣ ንስልጣን ኢና ንቃለስ። እዚኣ ንፅርቲ። ኣነ መራሒ ክኾን እየ ዝቃለስ ተፌ። ክፈርሖ እውን የብልና። ተረዲካ ኣሎ? ንቃለሰሉ ዕላማ ሲ መራሕቲ ኮይንናስ ሃገር ከመይ ከም ዝምራሕ፣ ሕብረተሰብ ከመይ ከም ዝምራሕ፣ ሕብረተሰብ ከመይ ከም ዝዓቢ፣ ቴክኖሎጂ፣ ምዕባለ፣ ስልጠና ከመይ ከም ዝኾነ ክንርዶም ኣለና። ገለ እዩ ተፈታዊ ቶክ ሾው በቃ ሰልጠነ ማለት እየ። ቱፓክ እንታይ እዩ? ኣነ እውን ገለ ትብል ከለኻ ሱቕ ኢሉ ዝርእየካ ዘሎ ደስ ኣብቲ መልሲ ገለ እዩ ማለት ድሕሪ ካብ ስራሕ ወፂኡ ሓሪፍ ሓሳብ እዩ። እቲ ሓሳብካ እኳ ፅቡቕ እዩ፣ ፈትየ እየ ማለት እዩ። ስልጣን ክፍራሕ ዘይብሉ ነገር እዩ፣ ግን ክፍራሕ እውን ዘለዎ እዩ። በቲ ሕጂ ዘሎ ሕመቑን ዓሰስ ገሰስ ክትሪኦ ከለኻ ከጥለካ ኮይኑ ቧ ስዳ ስዳ ድምር ወዲ። እሺ ብዝኾነ ሸዊት እንታይ ትብለላ? እንታይ ትብል ነይራ? እንታይ ከ ክትብል እያ ናብ ዝብል ቀጻላይ ዋላ ትንቢት እንተይተረፈ ከነሕውፀ ኢና። ወሪድና ዝብሉ እስከ በሊ እንታይ ሓሳብኪ? ክምለሱ እዮም። ተቃለስቲ ኮይና እውን ክምለሱ እዮም ማለት ክምለሱ እዮም ኣይቃለሱን እዮም ክምለስዋ እዮም ንዓዲ እንድያ ኢላ ነይራ። ሕጂ ከዓ ንቃለሰሉ መንገዲ የለን። ተጋሩ ምባለት ንዓኹም ኣየሕፍረኩምን እዩ። ተጋሩ ኢኹም፣ ኣሕዋትና ኢኹም። ሎሚ ይኹን ፅባሕ እውን ሓቢርና ንቃለስ ኢና። ንዓና ዝብትን ይኹን ዝፈሊ ሓይሊ ከዓ ዋላ ሓደ የለን፣ ኣይክህሉን እዩ ከዓ ንዘለኣለም። ስለዚ እዚ ቃልሲ እዚ ናይ ሓባር እዩ። ከምቲ ንስኹም ከም ኣሕዋትና ደጀን ህዝብና ኮይንኩም ኣብ ጎንና ጠጠው ዝበልኩም፣ ንሕና እውን ኣብ ጎንኹም ጠጠው ኢልና ኣብ ዝኾነ ይኹን ቃልሲ ምሳኹም ኣለና። ኣብ ባይታ መፂኹም እውን ምሳና ኮይንኩም ትቃለስሉ ባይታ ክነጣጥሕ ኢና። ስለዚ ኣጆና፣ ኣጆኹም። ፍትሒ ንህዝቢ ኤርትራ፣ ፍትሒ ንህዝቢ ትግራይ። Eritrean troops raus aus ትግራይ ኢልና ከዓ ክንጭርሕ ኢና ጸኒሕና። ክልተ መልሓስ ዝዘረቡላ ሸዊት ክልተ መልሓሳ ገለ ኢሉ እዩ ሼር ጌርኒ። ባይ ዘ ወይ ኣትኹም ራእይዎ እቲ ቪድዮ ገለ። ኣነ ቃለይ ሓንቲ እያ። ኩሉ ግዜ ክዛረብ ከለኹ ዘይድገም ዘረባ ይዛረብኒ። ኦኬ፣ ብፕሪቫት ንዛረብካ፣ ብውሽጢ ንዛረብካ፣ ብደገ ንዛረብካ፣ ኣብ ላይቭ ንዛረብካ፣ ዘይድገም ዘረባ ይዛረብኒ። ኣነ ዘሕፍረኒ ዘረባ ይዛረብኒ። ኦኬ፣ ኣብዛ ቪድዮ ሼር ዝገበራሲ በቃ ንብርጌድ ንሓመዱስ ተጋሩ ትብሎም ነይራ፣ ሰፖርት ትገብሮም ነይራ፣ ገለገለ ኢሉ እንድዩ ሼር ገይርዋ። በቃ ንሱ እያ ተነቂሕለይ፣ በቃ ተሰልጢንለይ፣ ንሸዊት በቃ ክልተ መልሓስ ኢላ ኣዋሪዱ እንድዩ። ካልኣይ ቪድዮ እዚ ተምፅእ ተጋራይ ኮንኩም ዝበልክዎ ኣለኒ ወይ ከዓ ዝፀረፍክዎም ኣለኒ ወይ ከዓ ዝበደልክዎም ኣለና? ናቲንግ፣ ናቲንግ ኣይተምፀለይን ኢኻ፣ ናቲንግ፣ ናቲንግ። የግዳስ ንሶም እዮም ነቶም ካብ ክልተ ዝውለዱ ይኹኑ ናይ ትግራይ ባንዴራ ዝሕዙ፣ ከም በዓል መለይ፣ ከም በዓል ወዲ ዘርኡ፣ ከም በዓል እዛ ዮርዳ ዝብልዋ TDF ኣፍቂራ ዘላ፣ ንዚኦም ዘዋርድዎም፣ ካብ ቃልስና ተኣለዩ፣ ትግራይ ትበሉ፣ ትግራዋይ ትበሉ እንዳበሉ፣ ትግራዋይነት የለን እንዳበሉ ፀርፎም ዘዋርዶም ዝነበሩ ንሶም እዮም። ኣነ ግን ይከላኸለሎም ነይረ፣ ኣነ ግን ይካትዐሎም ነይረ፣ ኣነ ግን ምስኦም ይዛረብ ነይረ። ተረዲእኻኒ ኣለኻ? ጎበዝ፣ ቀጽሊ ንስኺ። ምናልባት ሕጂ ግን እቲ ዘረባ ሓዋዊስክዮ ስለ ዝኾንኪ እዩ። ማለት ሓዋዊስክዮ ማለት ኣብ ቃል ከይተረኸብክን እዩ እምበር ካሊእ ሓድሽ ነገር እኮ የብሉን። ትቃለሲ ከም ምዃንኪ ንህዝቢ ንፈልጥ እንዲና፣ ግን ንስኺ ተሓዋውስዮ ኢኺ። ጽባሕ ምስ ብርጌድ ንሓመዱ ነይሮም፣ ምሳኺ እውን ነይሮም፣ ንስኺ እውን ምስኣቶም ምሳኻ ኣብ ዝነበሩሉ ሰዓት ማለት እዩ። ሓቢርና ከም ንቃለስ ገለ ኢልኪ ትዛረብ ነይርኪ። ሕጂ ኸኣ ከምቲ ኩሉ ሰብ ዝኸድዖ ዘሎ ኣሽምባይ ኣዶ ንስኺ ካልኦት ዓበይቲ እውን እኮ ንርኢ ኣለና ኢና ማለት እዩ። ጎይታን በይተይ ኢሎም ምስኣቶም ዘዋግዑ ዝነበሩ፣ ምስኣቶም ርክብ እውን ንመስርት፣ ጽቡቓት እዮም ኢሎም ብዙሓት ሰባት ነጊሮምና ነይሮም። እንዲኦም ምስኣቶም ምትሕባር እውን ኣድላይ እዩ ገለገለ ኢሎም እናጸንሑ ኣካላት ንባዕሉ ተይተረፍ ሕጂ ሸታሕ ኢሎም ከም ዝኸዱ ስለ ንርኢ ዘለና ምንም ሓድሽ ነገር ኣይኮነን። ዓለም ከምኡ እያ። ዓለም ሸታሕታሕ እያ ማለት እዩ። ዓለም ሸታሕታሕ፣ ዓለም ቦሻዕ ዘይኮነት ሸታሕታሕ እውን እያ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩሞ መወዳእታ ድማ ሃነጺ ዘበለ ርእይቶ ብምልኡ ጽሒፍኩም ስለ ትኸዱ ማለት እዩ። እዚ ከዓ ሽደን ሪኣክትስ ዋን እዩ። ርእይቶታትኩም ክትገድፉ እንዳተላበኹ ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው፣ ደሓና ቀንዩታ። ክብረት ይሃበለይ፣ ይቐንየለይ። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።